ሰላም ሰላም ክቡራት ተኸታተልቲ ካሴት ሜድያ፣ ንሎሚ ብዛዕባ እቲ ትማሊ ቀዳም 30 ታሕሳስ ኣብ ከተማ ለንደን ኣብ መንጎ ኣባላት ብርጌድ ንሓመዱ ፖሊስ ለንደንን ዘጋጠመ ግጭት፣ ሓንቲ መደበር ቴሌቪዥን ብቁጥዐ ዘቕረበቶ መደብ ሒዘልኩም መፂአ ኣለኹ። ብኽብሪ ክትከታተሉኒ ይዕድም። እቲ ኣቕራቢ መደብ ናይ ሎሚ ሰንበት መደበይ ኣተሓሳሳቢ ብምባል እዩ ዝጅምር። ምኽንያቱ ትማሊ ኣብ ማእከል ከተማ ለንደን ብጣዕሚ ብጣዕሚ ዘገርም ፍጻሜ ኢና ተዓዚብና። ቅድሚ ሓሳባተይ ምግላጸይ ወይ ሓሳባትኩም ምቕባለይ ነዛ ሓጻር ቪድዮ እሞ ንተዓዘባ ብምባል ይገልጽ። ብስቕታ ክንከታተሎ ከም ዝጸናሕና፣ ምናልባት ብሬድዮ ትከታተሉ እንተለኹም ንምብራህ፣ ክልተ ቪድዮ ክሊፕ ከም ዘርኣና፣ ገለ ሰባት ኣባትርን ሓጺንን ዝሓዙ፣ ዝኾነ ይኹን መከላኸሊ ዘይብሎም ኣባላት ፖሊስ ክሃርሙ ዘርኢ እዩ። ብተወሳኺ፣ ከምዚ ትሰምዕዎን ዝጸናሕኩም እውን ናይ ፖሊስ መካይን እውን ኣዕንዮም። ብሓቂ ዘፍርህ ትርኢት እዩ። እሞ ኸኣ ኣብ ማእከል ከተማ ለንደን። እንታይ እዩ ዝፍጠር ዘሎ? እንታይ እዩ ከጋጢሙ? ኣብ ኣፍሪቃዊት ሃገር ኤርትራ ኣሽሓት ማይል ብዝተፈጥረ ወጥሪ ከመይ ኢሉ ኣብዚ በጺሑ? ምናልባት እንታይ ኣጋጢሙ ኢልኩም ትሓስቡ ትህልዉ። ከምዚ ንዕዘቦ ዘለና፣ ወገንቲ ዕግርግር ዝኾኑ ኣባላት ፖሊስ ምሉእ መከላኸሊ ዓጢቖም ኣብ ቦታ ፍጻሜ ተረኺቦም ኣለዉ። ኣባላት ፖሊስ ወዶም ጓሎም ብግልጺ ክዛረብ፣ በቲ ፍጻሜ ብዘይ ዝኾነ ይኹን ዕጥቂ ምስቶም ነዋሕቲ ኣባትርን ሓጺንን ዝሓዙ ጎነጽ ዝገጥሙ ዝነበሩ ሰባት ክገጥሙ ዝፈርሁ ይመስሉ። ኣብ ዝሓለፈ እዋን ብዛዕባ ብዙሕነት ባህሊ ተዛሪብና ኔርና። ገለ ጸጋማውያን እውን ጽቡቕ እዩ ብምባል ይምጉቱ። እስከ ንድሕሪት ተመሊስና ታሪኽ ናይ ዝሓለፈ 2 ዓመት ንገንጽል ብምባል እቲ ጋዜጠኛ ኣብ 2021 ብዛዕባ ሓደ መምህር ካብ ጥሩፋት እስላማዊ ስነ ሓሳብ ዘለዎም ዝገጠሞ መጥቃዕቲ ይዛረብ። ብተወሳኺ እውን ኣብ መስከረም 2022 ብዛዕባ ኣብ መንጎ ሂንዱን ሙስሊምን ዝተፈጥረ ምስሕሓብ፣ ኣብ ናይ ክሪኬት ጸወታ እውን ኣሽሓት ማይልስ ኣብ መንጎ ህንድን ፓኪስታንን ዝነበረ ጸወታ ብዝተፈጥረ ምንዕዓብ ይዛረብ። ኣብ ዝሓለፈ ኣዋርሕ እውን ብዛዕባ እቶም ደገፍቲ ፍልስጤም ወይ ደገፍቲ ሓማስ ኣብ መላእ ዓባይ ብሪጣንያ ዝተኻየደ ሰላማዊ ሰልፊ ብምዝርዛር፣ ፖሊስ ይቐጽሉ ገዲፎሞም፣ ቀዳማይ ሚኒስተር እውን ፈቒዱ ይብል። ስለዚ ካብዚ ቀዳማይ ሚኒስተር ዝኾነ ተስፋ የለን። እዚ ብርግጽ ሕምቀት እዩ፣ ውድቀት እውን። ብጭራሽ ዘይቅቡል ተግባራት። ናብዚ ናይ ትማሊ ፍጻመ ምስ ንምለስ፣ እዚ ውጽኢት ናይ መሪሕነት ባዶ እዩ። እዚ ውጽኢት ሰባት ሳዕቤን ሕጊ ኣብ ኢድካ ዘይምእታው እዩ። እዚ ዝተዓዘብናዮ ድማ ሳዕቤን ዘይምቁጽጻር ማዕበላዊ ፍልሰት ደቂ ሰባት ካብ መላእ ዓለም እዩ። እቶም ስደተኛታት ድማ ባህልና ዘይርድኡ፣ ምስ ክብርታትና ዘይደናገጹ፣ ብፍጹም ዘይግደሱ፣ ልግስናን ኣቀባብላናን ተጻዋርነትናን ከምኡውን ስርዓተ ምሕደራና ተጠቒሞም ዝዕምጹ ምዃኖም ብምረት ይዛረብ። ከምዚ ዓይነት ናዕቢ ፍጹም ኣይንገብርን ኢና። ናዕቢ ብባትርን ሓጺንን ጎነጽ ዝተሓወሶ ብፍጹም ዘይሕጋዊ እዩ። ሕቶና ብሰላማውን ሕጋውን እዩ ኢና ንገብር ኣብዚ ሃገር ይብል እቲ ጋዜጠኛ። እዚ ፍጻመ ኣብ ዓበይቲ ሜድያ ብዙሕ ሸፈነ ኣይክወሃቦን እዩ። ስለምንታይ? መሕፈር ስለ ዝኾነ። ብዓይኒ ፖለቲካ እውን ጌጋ እዩ። እንታይ ከም ዘጋጠመ ተዓዚብኩም ኣለኹም። እቲ ሓቂ እንታይ ምዃኑ ኣይተነግረናን። ካባይ ትሰምዕዎ ከም ዘለኹም ክብለኩም ዝደሊ፣ እዚ ብፍጹም ዘይቅቡል ተግባራት እዩ። ምናልባት ኣሽሓት ማይላት ኣብ ርሑቕ ቦታ ከምዚ ዓይነት ርኢኹም ትኾኑ ኢኹም። ይኹን እምበር ኣብዚ ሃገር እዚ ናዕቢ ጠቕላላ ቅቡል ኣይኮነን። ብፍጹም ጠቕላላ ዘይቅቡል እዩ። ክቡራት ሰማዕተይን ተኸታተልተይን፣ ኣብዚ ናይ ትማሊ ብዝኾነ ምኽንያት ዘይቅቡል ተግባራት ኢና ተዓዚብና። ይኹን እምበር እንተ ደኣ ከነመሓድሮ ዘይክኢልና፣ ተሪር ስጉምቲ ዘይወሲድና፣ ብዘይ ምሕረት እንተ ዘይቀርሲምናዮ፣ ናብ ዝበኣሰ ደረጃ እዩ ክበጽሕ። ምኽንያቱ እዚኦም ዓይነት ሰባት ድኻምና ዝምዝምዙ ዓይነት እዮም። ቀጺሉ እቲ ጋዜጠኛ ናብ ብርጌድ ንሓመዱ ወይ ድማ ናብቶም ናዕበኛታት መልእኽቱ ብምምሕልላፍ፣ እንተ ደኣ ብኸምዚ ክትቅጽሉ ደሊኹም፣ 195 ሃገራት ኣለዋ ኣብ እንኪት። ንሕና ግን ከምዚ ዓይነት ባህሪ ኣይንጻወርን ኢና። እዞም ሰባት ካበይ ከም ዝመጹ ኣይፈልጥን እየ። ምናልባት ኣብዚ ዝተወልዱ ዜጋታት ብሪቴን ይህልዉ እዮም። ይኹን እምበር መብዛሕትኦም ኣብዚ ሓጺር እዋን ብሕጋውን ዘይሕጋውን ተሰዲዶም ዝመጹ ምዃኖም ይግምት። ይኹን እምበር ኣብዚ ነገራት ከመይ ከም ዝኸይድ ኣይርድኦምን ዘሎ። እዚ ጠቕላላ ዝሕነኽ ባህሪ እዩ። እዚ ናይ ብሪቲሽ ባህሪ ኣይኮነን። ከምዚ ዓይነት ባህሪ ኣየድልን እዩ። እንተ ደሊኻ ግን ኣብ ዝደለኻዮ ኬድካ ተቐመጥ። ዓድና ግደፈልና። ንሕና ሕጊ ብኸምዚ ኣገባብ ኣይንጥሕስን ኢና። ብሕጋውን ሰላማውን ኣገባብ ኢና መሰልና ንሓትት። ዲሞክራሲ ማለት ድማ እዚ እዩ። ናዕቢ ግን ኣይነለዓዕልን ኢና ብምባል ብቁጥዐ መልእኽቱ የመሓላልፍ። Suspicion, and yes, I'll speculate that a significant number, probably a majority of them, have arrived here as immigrants, either legally or illegally. But they clearly don't understand how things work here. That is utterly outrageous behaviour. That is not the British culture. We don't want it. And if you want to behave like that, please go and live somewhere else. We don't do breaking the law like that. We do lawful, legal protest. That's what a democracy is about. We don't do rioting. What we do need to do is to defend our brave policemen and women on the front line.